ሰላም ዝኸበርኩም ሰማዕትና፣ እንሆ ብዛዕባ በኹሪ መመረቕቲ ሓይሊ ኣየር ኤርትራ ብዝምልከት ከነቕርቦ ዝቐነና ዝተፈላለየ ትሕዝቶ ሕጂ እውን ክንቅጽሎ ኢና። ኣብ ናይ ሕጂ ትሕዝቶና ብዛዕባ ሓይሊ ኣየር ኤርትራ ብሓፈሻ፣ ብዛዕባ ኮሌጅ ኣቪዬሽን ኤርትራ ድማ ብፍላይ ምስ ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብስላሴ ዘካየድናዮ ቃለ መሕትት ቀዳማይ ክፋሉ ካብዚ ቀጺሉ ክቐርብ እዩ። ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብስላሴ፣ መበገሲ ኮሌጅ ኣቪዬሽን ኤርትራ ካብ መጀመርታ እንታይ ነይሩ? ከም መእተዊ ክኾነና ንዝብል ሕቶ ክምልስ እንከሎ ከምዚ ይብል። ነዚ መደብ እዚ ክግበር ምምዳብኩም የመስግነኩም። ብዛዕባ እዚ ናይ ትማሊ ዝተጸንበለ ናይ ኣቪዬሽን ኮሌጅ ኤርትራ ጉዳይ፣ እቲ ታሪኹ ንውሕ ዝበለ እኳ እንተኾነ፣ ብሕጽር ዝበለ ካብቲ ጀሚሩ ናይ መጀመርያ ጽምዱ ዝተወድኣሉ ኣተኩርና ክንዛረብ ጽቡቕ መስለኒ። እዚ ኮሌጅ እዚ ብመሰረቱ ናይ ሃገር ኮሌጅ ልክዕ ከምቲ ካልእ ኮሌጃት ኮይኑ ክምስረት እዩ ተመዲቡ። ሓይሊ ኣየር፣ ሲቪል ኣቪዬሽን ኤሪትሪያ፣ መገዲ ኣየር ኤርትራ፣ እንኩላይ ናይ ሃገር ኤርፖርታት ሓለፍቲ ብዝዋስእሉ መንገዲ ክምስረት እዩ ተመዲቡ። እቲ ቀንዲ መምርሒ ንምብጋሱ ዝኾነ ኸኣ ክቡር ፕሬዚደንት ሃገር ኤርትራ ኩላቶም እዞም ዝጠቐስኩም ኣካላት እቲ ናይ ኣቪዬሽን ማእከል ስልጠና ንኹሉ ኣካላት ናይ ኣቪዬሽን ዘካትት ክምስረት ከም ዘለዎ፣ ብቕልጡፍ ከኣ በዚ ኮሌጅ እዚ ኣቢልና ክነሳልጦ ንኽእል ዕማማት ክሳለጥ ከም ዘለዎ ዝጠቅስ ሓበሬታ ተዋሂቡና። ብኡ መሰረት እቲ ምምስራት ናይቲ ኮሌጅ ተጀሚሩ። ክጅምር ከሎ ከዓ መጀመርያ እቲ ናቱ ስርዓተ ትምህርቲ እንታይ ክኸውን ኣለዎ፣ በቲ ስርዓተ ትምህርቲ እቲ መሰረት ክትሰርሕ ምእንቲ ንዕኡ ዝበቅዕ ዓቕሚ ክህለል ይከኣል ድዩ? ናይቲ ኮሌጅ ቦታ ኣበይ እንተኾነ ሓይሽ? መጽናዕትታት ክካየድ ነይርዎ። በዚ መጽናዕትታት እዚ መሰረት ኣብ 2005ን 6ን ኣቢሉ ስራሕ ተጀሚሩ። እቲ ንዕኡ ዝምልከት መበገሲ ካሪክለም ሓይሊ ዕማም ከም ዝቆመሉ ተገይሩ ካብ ኩላትና ናይ ኣቪዬሽን ኣካላት ማለት እዩ፣ ኣብ ውሽጢ 6 7 ወርሒ ከም ዝዳሎ ተገይሩ። እዚ መበገሲ ስርዓተ ትምህርቲ ማለት እዩ። እቲ ናይ ዓቕሚ ሰብ ምውላል ወይ ድማ ምእካብ መደብ ድማ ወይ ምድላው መደብ ሰፊሕ ዝርርብ እናተገብረሉ፣ እቲ በዚ ስርዓተ ትምህርቲ እዚ መሰረት ክምህር ይኽእል እዩ፣ ክሰርሕ ይኽእል እዩ ዝበሃል ሰብ ተለልዩ፣ ተፈሊጡ ከም ዝረጋገጽ ተገይሩ። እቲ ንቦታ ዝምልከት፣ ንቦታ ናይቲ ኣቪዬሽን ኮሌጅ ዝምልከት ድማ ኣብ ቀጽሪ ኤርፖርት ኣስመራ ከም ዝድኮን ክኸውን ተወዲኡ። በዚ መሰረት እቲ ሓፈሻዊ ነቲ ኮሌጅ ምምስራት ዝምልከት ምድላዋት ኣብ ውሽጢ ሓደ ዓመት ኣቢሉ ተጠናቒቑ። ብድሕሪኡ ግን እቲ ሓፈሻዊ ኩነታት ስለ ዘይመቸአ፣ ኣባይቲ ክትሰርሓሉ እንድሕር ኮንካ ኣብቲ ዝተመርጸ ቦታ ብዙሕ ናይ ማሽነሪ ዓቕሚ የድሊ፣ ብዙሕ ጸጋታት ከተውፍር የድሊ። እቲ ዝተዳለወ ዓቕሚ ሰብ እውን ኣብኡ ኣተኲሩ ጥራሕ ከም ዝሰርሕ ክትገብር ዘየኽእል ኩነታት ተፈጢሩ። እዚ ኩነታት እዚ ኸኣ ብቐጥታ ምስ ኩነታት ወራር ወያነ ዝተኣሳሰረ እዩ። እቲ ግዜ እቲ ከምቲ ንስኻትኩም ትፈልጥዎ ግዜ ናይ ኣይ ሰላም ኣይ ኲናት እዩ ነይሩ። ብዓቢኡ ግን እቲ ናይ መጥቃዕቲ ፈተነታት ናይ ወያነ በብግዜኡ ትውልዕ ጥፍእ ዝብለሉ እዋን እዩ ነይሩ። ወያነ በቲ ኣቐዲሙ ዝተኸስረ ግዜን ሰብን ኣይረደየን። እቲ ስዕረቱ ክወሓጠሉ ዘይምኽኣሉ ኸኣ ብቐጻሊ ነቲ ሽግር ብኲናት ክፈትሖ ጥራሕ ዝደሊ ስለ ዝነበረ፣ በብእዋኑ ምድላው ገብር ፈሽል፣ በብእዋኑ ምድላው ገብር ፈሽል፣ በብእዋኑ ምድላው ገብር ፈሽል ስለ ዝነበረ፣ እቲ እዋናት እቲ ነቲ ክምስረት እንደልዮ ዝነበርና ናይ ኮሌጅ ፕሮግራም ከምቲ ዝድለ ክኸይድ ኣይከኣለን። ስለዚ ኸኣ ተቋሪጹ። ኣብ መወዳእታ ግን ድሕሪኡ ብዙሕ ግዜ ንምብጋስ ፍተን፣ ገለ ካልእ ኩነታት መጽእ ተቋርጾ፣ ንምብጋስ ፍተን፣ ገለ ካልእ ኩነታት መጽእ ተቋርጾ። ኣብ መወዳእታ ግን ክቡር ፕሬዚደንት ንኹላህና ኣኪቡ፣ ንዓና እንኮላይ ሚኒስትር ናይ ሚኒስትሪ መጓዓዝያን መራኸቢታትን ኣብ ዓዲ ሃሎ ንጹር መምርሒ ሂቡና። እዚ ኣብ 2016 ኣቢሉ እዩ። ድሕሪ 10 ዓመት ማለት እዩ። ኣብዚ ርክብ እዚ፣ እዚ ኣካላት እዚ ኣብቲ ክወሃሃደሉ ዝኽእል ዓውደ ስራሕ ዝተፈላለየ ንጥፈታት ማለት እዩ። ኤርፖርታት ምህናጽ ኣሎ፣ ካልእ ንክልቴና ዘራኽብ ብዙሕ ነገራት ኣሎ። ኣብቲ ክልቴና ክንራኸበሉ ዝግባኣና ዕማማት ተወሃሂድና ክንሰርሓሉ ንኽእል ኩነታት ክፍጠር፣ ብቐንዱ ከኣ እዚ ናይ ስልጠና መደብ፣ ናይ ትምህርቲ መደብ፣ ብፍላይ ከኣ ንኣቪዬሽን ዝምልከት ተወሃሂድና ኣብ ዝብጻሕ ከነብጽሖ መምርሒ ሂቡና። በዚ መሰረት ተበጊስና ሓይሊ ዕማም ኣቑምና። ሓይሊ ዕማም ብቐጥታ ኣብ ትሕቲ ሚኒስትሪ ከም ዝምእከል ኮይኑ ክኸይድ ተረዳዲእና። ኣብኡ እውን እቲ ካልእ ዕማማት ናይቲ ሚኒስትሪ ስለ ዝገፍሐ ክኸውን ይኽእል፣ ስሉጥ ነገር ክግበር ኣይተኻእለን። ብዝኾነ እቲ ተወሃሂድካ ናይ ኩለን ኣካላት ወከልቲ ዘለዎ ጌርካ ምስራሕ ነቲ ነገር ዘጓትት እምበር ዘሳልጥ ክኸውን ከም ዘይክእል ተረዲኡና። ካብ ሕጂ ንድሕሪት ንዕኡ ዘጓትት ነገር ምቕባል ከኣ ዳርጋ ከምኡ እንዳልካ ንነዊሕ ግዜ ምንባር ስለ ዝኸውን፣ ሓይሊ ኣየር ናቱ ተበግሶ ወሲዱ ናይ ገዛእ ርእሱ ፋሲሊቲ ኣለዎ። ነዚ ትምህርቲ እዚ ዝበቅዕ ጸጋ ሰብ ይኹን ንዋት ኣለዎ። እቲ ዝተርፍ ነገር መሊእኻ እቲ ስራሕ ናይ ምምስራት ኮሌጅ ክጅመር ከም ዘለዎ ተገይሩ። ካብ 2017 ንድሕሪት ከኣ ብግዜኡ ሜማ ናይ ተማሃሮን ሜማ ናይ መምሃራንን ማለት ምድላው እናተገብረ ብቐጥታ ከም ዝጅመር ተገይሩ። እዚ ኣብቲ ቅድሚ ሕጂ ሓይሊ ኣየር ብግራውንድ ስኩል ዝፈልጦ ትሕተ ቅርጺ፣ ልዕለ ቅርጺ ከም ዝጅመር እዩ ተገይሩ ማለት እዩ። ነዚ ዝሓለፈ 3 ዓመታት ከኣ ኩሉ እቲ ተመክሮታቱ እንዳገምገመ ናይ ትምህርቲ መደባቱ ከሳልጥ ጸኒሑ። ኣብ ወርሒ 7 መወዳእታ ከኣ ናይ 3 ዓመት ፕሮግራሙ ብዲፕሎማ ከመርቕ ከም ዝኽእል ተረጋጊጹ። ወርሒ 7 ናይ 2021 ማለት እዩ። ስለዚ እቲ ንምምስራት ናይዚ ኮሌጅ ዝተኸየደ መስርሕ ብሕጽር ዝበለ ከምዚ ክጠቕሰልኩም ዝጸናሕኩ እዩ። ኣብ ዝርዝራት ተኣቲኻ ቁሩብ ንውሕ ይብል እዩ። ምስኣ ተኣሳሲራ ትኸይድ ሕቶ ኣላ። እቲ ከምዚ ዓይነት ኮሌጅ፣ ብፍላይ እዚ ናይ ኣቪዬሽን ኮሌጅ፣ ክቡር ዋጋ ዝሓትት፣ ብዙሕ ርእሰ ማል ዝሓትት፣ እሞ ኸኣ ዓቢ ተመክሮ ዝሓትት ስራሕ እዩ። ከም ዝበልካዮ፣ እቲ ግራውንድ ስኩል ናይ ሓይሊ ኣየር ኣዋህሊልዎ ዝጸንሐ ተመክሮ ከም መዝለሊ ባይታ ተጠቒምናሉ ክኸውን ይኽእል። ግን ብመሰረቱ እቲ ውሽጣዊ ዓቕምኻ ጥራሕ ነዚ ጉዳይ እዚ ክትገብር ምኽኣል ክሳብ ክንደይ እዩ ኣዕዋቲ ኮይኑ እዚ ጉዳይ? ብውሽጣዊ ዓቕሚ ጥራይ ክህነጽ፣ ብውሽጣዊ ዓይኒ መምሃራን ክትረክብ፣ ብውሽጣዊ ጸጋታትካ ክትካየድ፣ ነዚ ጉዳይ እዚ ክሳብ ክንደይ እዩ ሓጋዚ? እቲ ቀንዲ ዝሓገዘ ክብሎ ዝኽእል ብወገነይ፣ እቲ ናይ ሓይሊ ኣየር ዓቕሚ ሰብ፣ ከምዚ ኣብ ዳሕራይ እዋን ዝተራእየ መንእሰይ ባህሊ ዝነበሮ ኣይኮነን። ዳሕራይ እዋን ዝተራእየ ናይ መንእሰይ ባህሊ ማለተይ፣ ዘይርግኣት፣ ጸኒዕካ ክትከይድ ዘይምድላይ፣ ዝተዋህበካ ስራሕ፣ ዝተዋህበካ መደብ ስራሕ ኣተኲርካ ወይ ኣብኡ ኮንሰንትሬት ጌርካ ክትሰርሕ ዘይምድላይ ዝዓይነቱ ሕማቕ ባህሊ ዝነበሮ ሰብ ኣይኮነን። መሰረቱ ካብቲ ናይ ቤት ትምህርቲ ሰውራ ምሩጽ ትምህርቲ ዝቐሰመ ዓቕሚ ስለ ዝተበገሰ፣ ንሱ ጥራሕ ዘይኮነ፣ እቲ ብዝተፈላለዩ ኩርናዓት፣ ካብ ኢትዮጵያ፣ ካብ ካልእ ወጻኢ ሃገራት ከም ሲርያ፣ ካብ ገድሊ ተጋደልቲ ነይሮም ዝኣተዉ ማለት እዩ፣ ኣዋህሊልካ ንዕኦም ወዲብካ ስለ ዝተበገሰ፣ እቲ ባህሊ ናይ ርግኣት፣ እቲ ባህሊ ናይ ኣብ ዕላማኻ ጸኒዕካ ምስራሕ ዝነበሮም እዮም። ከምኡ ስለ ዝኾነ ኸኣ በብግዜኡ እቲ ናይ ኣቪዬሽን ትምህርቲ፣ እቲ ናይ ኣቪዬሽን ባህሊ፣ እቲ ናይ ኣቪዬሽን ሕግታት፣ ናይ ኣቪዬሽን ተመክሮታት ናይ ካልኦት እንዳቐሰመ ብብቕዓት ኣብ ዝለዓለ ደረጃ ዝበጽሐ እዩ። ኩላትኩም ከም እትፈልጥዎ፣ እቲ ምስ ወራር ወያነ ዝመጸ ወይ መንግስትና ሃንደበት ነቲ ወራር ንምግጣም፣ ነቲ ወራር ንምክልኻል ካብ ደገ ከምጽኦ ዝኸኣለ ንብረት፣ እቲ ኣዝዩ ዝተራቐቐን ዝማዕበለን ንብረት እዩ። ኣብ ኣፍሪቃ እውን ቅድሚኡ ኣትዩ ነይሩ ክትብሎ ዘይትኽእል ማለት እዩ። እዞም ሰባት እዚኣቶም ነዚ ንብረት እዚ ኣብ ሓጺር ግዜ መሊኾም ነዛ ሃገር እዚኣ ውሕስናኣ ንምርግጋጽ ዝሰርሑ ሰባት እዮም። ዕላምኦም ፈሊጦም፣ ክሳብ ክንደይ ብቕዓት ከም ዘድልዮም ተረዲኦም፣ ነቲ ከጥርይዎ ዝግባእ ብቕዓት ባዕሎም ሓኾትኮት እናበሉ ዝሰርሑ ሰባት እዮም ነይሮም። ከምኡ ስለ ዝኾነ ኸኣ ብዙሕ ተመክሮን ፍልጠትን ዘዋህለሉ እዮም ነይሮም። ኣብ ርእሲ እዚ፣ እቲ ቤት ትምህርቲ፣ ብፍላይ ከኣ እቲ ግራውንድ ስኩል ንብሎ፣ ነቲ መባእታዊ መበገሲ ትምህርቲ ዝጠቅም እምበር፣ ንምሉእ ሞያዊ ብቕዓት ከተጥሪ ዝሕግዝ ትምህርቲ፣ ቤት ትምህርቲ ነይሩ ክንብል ኣይንኽእልን ኢና። ከምኡ ስለ ዝኾነ ኸኣ እዩ ብኮሌጅ ደረጃ ተወዲቡ ዝሰርሕ፣ ብቑዓት ቴክኒሻናት፣ ብቑዓት ፓይሎታት ከጥሪ ዝኽእል፣ እሞ ኸኣ ካብ መጠን ንላዕሊ ተወዳዳሪ ክኸውን ዝኽእል ዓቕሚ ክንፈጥር ኣለና ዝብል ኣተሓሳስባ ናይቲ መንግስቲ ይኹን ናይቲ ኣካላት ኣቪዬሽን ቅቡል ኮይኑ ዝኸደ። ስለዚ ከም ዝበልካዮ ሓደ ኮሌጅ ምምስራት ቀሊል ነገር ኣይኮነን። ግን እንተ ደኣ ካብ ርሑቕ እናጠመትካ በብሓደ ስጉሚ እናኸድካ ክገብሮ እየ ኢልካ ሓሲብካ ዘይግበር ነገር የለን። እንታይ እዩ እቲ ውሽጣዊ ዓቕሙ? መን እዩ ቀንዲ ሕመረቱ እንድሕር ኢልና ኸኣ እቲ ክጠቕሶ ዝጸናሕኩ እዩ። ኣብ ርእሲኡ እቲ ውሑዳት ዘይኮኑ ኣባላቱ ዝተፈላለየ ናይ ተወሳኺ ምዕባለ ክፈጥር ዝኽእል ትምህርቲ ኣብ ናታቶም ክእለት፣ ኣብ ናታቶም ብቕዓት ዓብዪ ሓገዝ ክህብ ዝኽእል ትምህርቲ ከም ዝወሃቡ እናተገብረ እዩ ተሰሪሑ። መን እዮም እዚኣቶም? እቶም ናይ ብሓቂ ኣብ ዝተፈላለየ ናይ ቴክኒሻን ስራሕ ዝሰርሑ ሰባት፣ ማለት ኣብ ኤርክራፍት ቴክኖሎጂ ንበሎ፣ ኣብዚ ናይ ኤሌክትሮኒክስ ዕማማት በሎ፣ ኣብ ኣጽዋር ይኹን ኣብ ራዳራት፣ ካልእ ከምኡ ዝኣመሰለ መሳርሒታት ናይ ሓይሊ ኣየር ክነጥፉ ዝግብኦም ሰባት፣ ተወሳኺ ናይ ትምህርቲ ዕድል ኣብ ኮሌጅ ኦፍ ኢንጂነሪንግ ናይ AIT እናወሰዱ እዮም ክምዕብሉ ክኢሎም። ኣብኡ እናተማህሩ ነቲ ከጥርይዎ ዝግባእ ፍልጠት ከም ዘጥርዩ፣ ኤሌክትሪካል ኢንጂነር ክፍጠር፣ መካኒካል ኢንጂነር ክፍጠር፣ ካልእ ዝተፈላለየ ዋላ ምስ ካልእ ናይ ኢንፍራስትራክቸር ዝኸይድ ሲቪል ኢንጂነር ክፍጠር ተኻኢሉ እዩ። ኩሎም እዞም ከምዚ ዓይነት ብቕዓት ዘለዎም ሰባት፣ ገሊኣቶም ቅድሚ 10 ዓመት ዝተመረቑ እዮም። ገሊኣቶም ቅድሚ 15 ዓመት ዝተመረቑ እዮም። ገሊኣቶም ኣብ ውሽጢ እዚ ዝሓለፈ 6 7 ዓመታት ዝተመረቑ እዮም። ቅድሚ 6 7 ዓመታት ዝተመረቐ፣ ቅድሚ 10 ዓመት ዝተመረቐ፣ ቅድሚ 15 ዓመት ዝተመረቐ እሞ ኸኣ ብቴክኒካል ወይ ብሃይቴክ ኢንጂነሪንግ ዝተማህረ ሰብ ነዚ ቤት ትምህርቲ እዚ ክመርሕ፣ ነዚ ቤት ትምህርቲ እዚ ዕማማቱ ከሳልጥ ዘይክእለሉ ምኽንያት የለን ዝብል እምነት ስለ ዝነበረና፣ እቲ ውሽጣዊ ዓቕሚ ብኸምዚ ዝኣመሰለ ኣገባብ ዝዓበየ እዩ። ክንደይ ኢንጂነራት ኣለዉኹም? ክንደይ ብኸምዚ ዝኣመሰለ መስርሕ ዝሓለፉ ምሩቓት ኣለዉኹም? ንዕኡ ከመሓድሩ ዝኽእሉ፣ ንዕኡ ክኣልዩ ክመርሑ ዝኽእሉ፣ ክንደይ ናይ ምሕደራ ትምህርቲ ዝወሰዱ ሰባት ኣለዉኹም እንድሕር ኢልካኒሲ፣ ዳርጋ ንምሉእ ምክልኻል ዝኣኽሉ ሰባት ኣለዉ ክብለካ እኽእል እየ። ከምዚ ስለ ዝኾነ፣ እቲ ውሽጣዊ ዓቕሚ ናይ ሓይሊ ኣየር ይትረፍ ንውሽጣዊ ዕማማቱ ንኻልእ ዕማማት ዝበቅዕ ሰብ ኣጥርዩ ከም ዘሎ ኢና ንፈልጥ ማለት እዩ። እዚ እዩ ነቲ ኮለጅን ምዕባሊኡን ክሕግዝ ዝኸኣለ። ክቡር ፕረዚደንት ኢሳያስ ኣፈወርቂ ኣብ ዘስምዖ ቃል፣ ኣዛዚ ሓይሊ ኣየር ኤርትራ ብዝገበሮ ፍሉይ ኣበርክቶ ዝብል ነይሩ። ክደግመልካ እየ ክቡር ጀነራል፣ ኣዛዚ ሓይሊ ኣየር ዝገበሮ ፍሉይ ኣበርክቶ ዝብል እዩ ነይሩ። ምናልባት ኣብ ባህሊ ህዝባዊ ግንባር ገይረ ምባል ከም ነውሪ ክቑጸር እዩ ጸኒሑ፣ ግን ምግላጹ ይሓይሽ እየ ዝብል። እቲ ፍሉይ ኣበርክቶ እንታይ እዩ? ወከምቲ ቀዲመ ክጠቕሰልኩም ዝጸናሕኩ እንድዩ። መጀመርያ ናቱ ክነግር ስለ ዘይደሊ እዩ ፕረዚደንት ሃገር ኤርትራ እምበር፣ ካብዚ ዕማም እዚ ፈጺሙ ኣይተፈልየን። ወርሒ ወርሒ ድዩ ኣብ ከክልተ ወርሒ እናተራኸብካ ዝህበካ መምርሕታትን እንታይ ዓይነት ብኸመይ ዓይነት ክስራሕ ከም ዘለዎ፣ ክሳብ እቲ ንውልቀ ሰብ ዝወሃብ ትምህርቲ እንታይ ከመይ እዩ ክኸውን ዘለዎ፣ ብኸመይ ኣገባብ እዩ ክኸውን ዘለዎ መምርሒ እናሃበና እዩ ከይዱ። ሕጂ ብዓቢኡ እቲ ናቱ ጥቡቕ ምክትታል ወሳኒ እዩ። እተን ንሱ ዝህበካ መምርሕታት ተረዲእኻ፣ ፈሊጥካ፣ ልክዕ በቲ ንሱ ዝደልዮ ዘሎ መንገዲ ከም ዝኸዳ ክትገብር ምኽኣል ከኣኒ ናይ ተኽላይ ተራ እዚኣ ትኸውን። ካልእ ዋላ ሓንቲ የብላን። ምናልባት ናይ ውልቀ ሰባት ተራ ጥራሕ ንኸምዚ ዝኣመሰለ ዓወት የምጽእ እዩ ክንብል ኣይንኽእልን ኢና። ውልቀ ሰባት እውን ብናይ ባህሊ ተኾስኲሱ ዝዓበየ ሰብ እዩ። ናቱ ብዙሕ ክዛረብ ኣይደልን እየ። ኣብ ግዜኡ ክዝረበሉ ይከኣል ይኸውን። ኣብ ናተይ እንድሕር መጺእና ግን በቲ ንስኻትኩም ኣጸቢቕኩም ትፈልጥዎ ባህሊ ህዝባዊ ግንባር እዩ ዓብየ። ኣነ ፓይሎት ኣይኮንኩን። ኣነ ቴክኒሻን ኣይኮንኩን። ግን ፓይሎት ክኸውን ዘይፈተንኩ ኣይኮንኩን። ምጽእ ምስ በልኩ ኣብ ሓይሊ ኣየር ወዲ 50 ዓመት እየ ቀሪበ ነይረ። ግን ንሱ ብዘየገድስ እዚ ስራሕ ካብ ተመደብክዎ ክፈልጦ ኣለኒ። ክፈልጦ እንተኾይነ ከኣኒ ኣብቲ ቴክኒሻናትና ኣብ ትሕቲ ነፋሪት፣ ኣብ ውሽጢ ነፋሪት ኮይኖም ፈፈው ዝብልሉ ክፈልጦ ኣለኒ። እቲ በረርትና ዝገብርዎ ስራሕ ክፈልጦ ኣለኒ። ዋላ ምስኦም ክበርር ኣለኒ። ኩሎም ይፈልጡ እዮም። ክበርር ኣለኒ ኢለ እውን ትምህርቲ ጀሚረ። ግን ናይ ደገ ደገ መገሻታት በዚሑ፣ ናይ ገለ በዚሑ። ምቁራጽ ከዓ ኣይፍቅድን እዩ። ትምህርቲ ናይ ፓይሎት ይኹን ናይ ቴክኒሻን። ሎሚ ጀሚርካዮ፣ ድሕሪ ክልተ ሰሙን መጺኻ ክትቅጽሎ፣ መሊስካ ኣቋሪጽካ ድሕሪ ሰሙን፣ ድሕሪ ወርሒ ክትቅጽሎ ዘፍቅድ ኣይኮነን። እንታይ እዩ ከምዚ ዓይነት ኣተሓሳስባ ከምጽእ ክኢሉ ናባይ እንተኢለ፣ እቲ ባህሊ ህዝባዊ ግንባር ጥራይ። ባህሊ ህዝባዊ ግንባር ጽቡቕ ሃኒጹና እዩ። እምበር ንዘይትፈልጦ ደይኮንካ ናትካ ኣይኮነን እቲ ዓውዲ። ንስኻ ወታደር ኮንካ ኣብ ታሕቲ ድዩ ኣብ ላዕሊ ድዩ ከተመሓድር፣ ክትሰርሕ፣ ክትዋጋእ፣ ክተዋግእ ልዕሌና ዝኽእሎ ሰብ ኣሎ ኢለ ይኣምን እየ። ልዕሊ እቲ ተጋዳላይ ህዝባዊ ግንባርሲ ዝኽእሎ ሰብ የለን። እሱ ይኽእለና። ግን ኣብ ከምዚ ዓይነት ነገር ምስ ተመደብካ፣ ምስ ሓዳሽ ዝተወልደት ሃገር ከኣ ምዃኑ፣ ምሕደራ ናይቲ ሰብ፣ ምሕደራ ናይቲ ንብረት፣ ምቁጽጻር ናይቲ ሰብ፣ ምቁጽጻር ናይቲ ንብረት ንባዕሉ ቀሊል ስራሕ ኣይኮነን። ገለ ካልእ ተተረፈ በዚ ዝሰርሕ ግን ከኣ ስርሖም ከይፈለጥካ ከተመሓድሮም ጸገም ስለ ዝኾነስ ክሳብ ከምኡ ክንገብር ኣለና ዝብል ሕልና ነይሩ እዩ። ናተይ ጥራሕ ዘይኮነ ናይ መብዝሕትኦም ኣባላት ሓይሊ ኣየር ሕጂ ዘለዉ ዋላ ዝሓለፉ ማለት እዩ። ስለዚ እቲ ኣበርክቶ ናይ ኩሉ ኣብ ውሽጢ ሓይሊ ኣየር ኤርትራ ኮይኑ ዝሰርሕ ዝነበረ ሰብ ቀሊል ኣይነበረን። ምናልባት ፍልይ ዝበለ ኣበርክቶ ዝበሃልሲ ንኹሉ እዚ ኩነታት እዚ ኣብ ግምት ኣእቲኻ ዝጥቀስ ክኸውን ኮይኑ ይስምዓኒ። ሕራይ፣ ክቡር ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ፣ ትማሊ ኣብቲ ናይ መመረቕታ ስነ ስርዓት ዝነበረ ኩነታት ሓደ ምስቲ ካልእ ናይ ሓይሊ ኣየር ምስቲ ንሪኦ ዝነበርና ንጥፈታት ከነዛምዶ ቁሩብ ዘሸገረና ሲማንሺፕ ተባሂሉ ዝተመረቐ ሓደ ናይ ተምሃሮ ጉጅለ እውን ነይሩ። ምስቲ ናይ ኣቪዬሽን ኮሌጅ ምትሓዙን እቲ ኣብኡ ዝነበረ ማለት እቲ ኩነታቱ ከመይ ከም ዝመስል ከዓ ቁሩብ መብርሂ ምደለና። ጽቡቕ። መቸም እንታይ እዩ እቲ ኩነታት እዩ ዝምህረካ። እቲ ዘለኻዮ ውድዓዊ ኩነታት ይምህረካ ጥራሕ ዘይኮነስ የገድደካ። ሓይሊ ባሕርና ኣብዚ ምሳና እዩ ዘሎ። ንሕና ምስኡ ተጎዝጒዝና ባሕረኛታት ክንምህር ዝሕሰብ ነገር ኣይኮነን። ግን ምስ ኩሎም እንዳተመኻኸርና ከዓ ኢና ንገብሮ። እቲ ንዕኡ ዘገድድ ኩነታት እንታይ እዩ እንተ ኢልና፣ ኣብዚ ዘለናዮ ገምገም ባሕሪ ብዙሕ ነገር እዩ ዝረኣየካ። ዝኸሰርናዮ። ኣነ ከም ውልቀ ክሪኦ ከለኹ፣ እዚ ዓዲ ባሕሪ ነገስታት ዝነበርዎ፣ ዘመሓድርዎ እዩ ዝበሃል። እቲ ባሕሪ ቀሊል ኣይኮነን። ካብ ራስ ቄሳር፣ ካብ ራስ ዱሜራ፣ 1200 ገማግም ባሕሪ፣ ልዕሊ 300 ደሴታት ዘለዎ፣ ኣብ ትሕቲ ህዝቢ ኤርትራ ዝውነን ክነሱ፣ መብዝሕትኡ ሰብና ብዛዕባ ባሕርና መረዳእታ የብሉን። ዋላ እቲ ኣብዚ ዝነብር ህዝቢ፣ ኣብዚ ዝተወልደ ቆልዓ ክሳብ 11 ክፍሊ ትምህርቲ ተማሂሩ ምሕምባስ ከይከኣለ ንሳዋ ከይዱ ክትርኢ ከለኻ ብጣዕሚ እዩ ዝገርመካ። እቲ ሓይሊ ኣየር ዘሎስ ገሊኡ ማለት እዩ ኣብዚ ነይሩ ሳዋ ከይዱ ተዓሊሙ ናባና ዝተመደበ። ኣብ ገምገም ባሕሪ ክዘናግዑ ከይዶም ድዮም ወይ ብመደብ ናይ ምሕምባስ ትምህርቲ እናወሰዱ ክመሃሩ ንነብሶም ኣብ ግምት ኣእቲኻ ክትሪኦ ከለኻ እገርመካ እዩ። ገሊኦም እሞ ነታ ባሕሪ ከምዚኣ ኢሎም እግሮም ከእትውላ ኣይደልዩን እዮም። ካብታ ባሕሪ ዝርከብ ጸጋታት ኣይፈልጡን እዮም። እንድሕር ኣብዚ ዝዓበየ ሰብ ነታ ባሕሪ ዘይፈልጣ ኮይኑ፣ ጥቕማን ጉድኣታን እንድሕር ዘይርዳእ ኮይኑ፣ እቲ ኣብ ካልእ ዘሎ ሰብ፣ ንኣብነት ኣብ ከበሳታት ዘሎ ኮይኑ፣ ከበሳታት ዘሎ ሰብ ከመይ ገይሩ ክፈልጥ ኢልና ንሓስብ? ብርግጽ ከኣ ኣይፈልጥን። ሃገር፣ ሃገር ባሕሪ ነገስታት። ባሕሪ መወዳእታ ዘይብሉ ሰፊሕ ቦታ፣ ኣብዚ ሕጂ ዘሎ ወለዶ ከኣ ፈጺሙ ዘይፈልጦ። ንሕና ክንጋደል ከለናስ፣ እዚ ገማግም ባሕሪ እዚ ርኢናዮ ኣይንፈልጥን ኢና። ክሳብ ደቂ 18 ዓመት ንኸውን፣ ክሳብ ንገድሊ ንኸይድ ማለት እዩ። ሕጂ ባሕርና፣ ወደባትና እንዳበልና ኢና ክንደርፍ ኣሕሊፍናዮ። ምሸት ምሸት ግን ንፈልጦ ነገር ኣይነበረን። ዋላ ሓንቲ ንፈልጦ ነገር ኣይነበረን። ሕጂ ኣብዚ ኮፍ ኢልካ ክትሪኦ ከለኻ፣ ኣብዚ እናተንቀሳቐስካ ብቐረባ ክትሪኦ ከለኻ፣ ብዙሕ ዝኸሰርናዮ ነገር ከም ዘሎ፣ እሞ ኸኣ ራእይ ባሕሪ ዓቢ ወፍሪ ሓትት እዩ። ግን ገዚፍ ወፍሪ ከይገበርካ ክትከስበሉ፣ ክትረብሓሉ፣ ብውሕዱ ኸኣ ሕብረተሰብካ ብግቡእ ካብዚ ባሕሪ እዚ ክረኽቦ ዝኽእል ረብሓ ጠቕሚ ክፈልጥ፣ እቲ ግቡእ ተረዲኡ፣ እዚ ባሕሪ እዚ ክሳብ ናይ መወዳእታ ነጥቢ ደምና ክንቃለሰሉ ኢና። እዚ ባሕሪ እዚ ንምቁጽጻር ወሳኒ እዩ ኢሉ ብዙሕ መስዋእቲ ዝኸፈልናሉ ስራሕ ክንሰርሕ ዘኽኣለና መሪሕነት ህዝባዊ ግንባር ኣጸቢቑ ይፈልጥ ነይሩ ክኸውን። ካልእ ግን ንእሽቶ ይኹን ዓቢ ዋላ ሓንቲ ይፈልጥ ነይሩ። ሽዕኡ ከምዚ ምዃኑ እዚ ባሕሪ እዚ ረብሓታቱን ጥቕሙን ንፈልጥ ነይሩ ተዝኸውን እቲ መንእሰይ ናይዚ ሃገር ዋላ ሓደ ሰብ ካብ ምግዳል ንድሕሪት ንጸጋም ንየማን ክብል ኣይምኸኣለን እየ ዝብል ኣነ። ድሕሪ ነጻነት ምስ መጻእና ፈሊጥናዮ፣ ሓምቢስናሉ። እዚ ዝሓለፈ ማለት ክሳብ 2007 ሲ ኣነ ንባዕለይ ብዙሕ ዝፈልጦ ነገር ነይሩ ክብል ኣይክእልን እየ። ካብኡ ንድሕሪት ዳርጋ 15 ዓመት ሲ ካብዚ ከባቢ ብዙሕ ኣይተፈለኹን። እቶም ኣብዚ ከባቢ ዘለዉ ብዛዕባ ባሕሪ ዝፈልጡን ንባሕሪ ሕዱግ ጌርናዮ ኣለና ኢሎም ዝኣምኑን ከዛርቡኻ ከዕልሉኻ ከለዉ ሕጂ ብዙሕ ነገር ትፈልጥ። ከምዚ ስለ ዝኾነ ነፍሲ ወከፍ መንእሰይ ኤርትራ ኣብዚኣ መጺኡ ክመሃር ኣለዎ ዝብል እምነትን ሕልናን እዩ መጺኡኒ። ነዚ ኸኣ ኩላህና ኣባላት ሓይሊ ኣየር፣ ስታፋት ሓይሊ ኣየር ኣሚንናሉስ ቅድሚ 5 ዓመት ናይ ዳይቪንግ ትምህርቲ ከይተረፈ ኩሎም ፓይሎታትና ክመሃሩ መዲብና፣ ገለ ክፋሎም ተማሂሮም እዮም። ምሕምባስ ጥራሕ ዘይኮነ እንኮላይ ናይ ዳይቪንግ ትምህርቲ ተማሂሮም። እዚ ባሕሪ እዚ ጥራሕ ጸጋ ኣይኮነን ዝህበካ፣ ድፍረት፣ ትብዓት ይምህረካ እዩ። ክንድቲ ናይ ሳዋ ንሓደ ሰብ መንእሰይ ንምግባሩ ትገብሮ ጻዕርን፣ እዚ ጻዕሪ እዚ ምስ ኣሕለፍካ ከኣ ትረኽቦ ውጽኢትን፣ ኣብዚ ከኣ ልክዕ ከምኡ። ባሕሪ ኣትዩ ክሕምብስ፣ ጃልባ ክዝውር እንድሕር ፈቲኑ ሓደ መንእሰይ፣ ካብዚ ንላዕሊ ትብዓት ዘድልዮ ስራሕ የለን። ንድሕሪት ተመሊስና ናይ ሓይሊ ባሕርና ስራሕ ክንሪኦ ከለና፣ ምስቲ ዝነበረ ናይ ገድሊ መንፈስ ዝፈጸምዎ ታሪኽ ቀሊል ኣይኮነን። ኣብ ካልእ ዓለም ተገይሩ እዩ ኣይብልን እየ። እቲ ባሕሪ ስለ ዝመለኽዎ፣ ስለ ዝተረድእዎ፣ ስለ ዝፈለጥዎ፣ ኣብ ባሕሪ እንታይ ክግበር ይከኣልን ኣይከኣልን፣ እንታይ ንዓኻ ሓደገኛ ዝኸውን፣ ዘይሓደገኛ ዝኸውን ኣጸቢቖም ስለ ዝፈለጥዎን ስለ ዝመለኽዎን፣ በርቃዊ ዝኾነ ስጉምትታት እንዳወሰዱ ተዓዊቶም። ከምኡ ዝኣመሰለ ባህሊ ክትሃንጽ እንተኽኢልካ፣ ሕጂ ኸኣ ነቲ ሃገራዊ ሓይሊ፣ ነቲ ሃገራዊ ዕላማ ንምትግባር ዝግበር ቃልሲ ዓቢ ነገር እዩ ዝብል እምነት ሒዝና ማለት እዩ። ስለዚ ኣባላትና ብተዛማዲ ግዜ ኣለዎም፣ ምቹእ ኩነታት ኣለዎም። እቲ ግዜ ነዚ ክጥቀምሉ ኣለዎም፣ ነዚ ክፈልጡ ኣለዎም፣ ወይ ነዚ ንምፍላጥ ክጥቀምሉ ኣለዎም ኢልና ሓሲብና። እዚኦም ጥራሕ ኣይኮኑን፣ ከባቢ 180 ዝኾኑ ብግቡእ ንሓደ ወርሕን ፈረቓን ካልእ ንባሕሪ ዝምልከት ትምህርቲ ዝወሰዱ ኣለዉና። እዞም ትማሊ ዝረኣኹም ናቶም ጽማቕ እዮም፣ ወይ ቀዳማይ ዙርያ ናይ ተመረቕቲ እዮም። እዞም 180 ዝበልናዮም ከኣ እታ ሓንቲ ንዕኦም ካብኦም ፍልይ ተብሎም ተወሳኺ ትምህርቲ ወሲዶም እዮም። ብናይ መንግስቲ ትካል ኤሚክ፣ ማለት ትካል ካርታን ሓበሬታን፣ ግቡእ ናይ ናቪጌሽን፣ ናይ GIS ትምህርቲ ወሲዶም እዮም። ካልእ እውን ብዝተፈላለየ መንገዲ ዝወሃብ ትምህርቲ ከምኡ ወሲዶም። ተወሳኺ ትምህርቲ ማለት እዩ። ካብቶም 180 ዝበልኩምሲ እዞም 20 ተወሳኺ ትምህርቲ ወሲዶም እዮም። ሕጂ ክሳብ ምምራሕ ጃልባ በጺሑ፣ ብግብርን ብክልሰ ሓሳብን። ብክልሰ ሓሳብ ናይ ሃብቲ ባሕሪ ካፕቴን መልኣከ ተባሂሉ ዝፍለጥ ምኩር ካፕቴን ኣሎ። ንሱ እዩ ንናቪጌሽን ዝምልከት ትምህርቲ ሂብዎ። ትካል ካርታን ሓበሬታን ኤርትራ ከኣ እቲ ዝግባእ ናይ ሓፈሻዊ ሓበሬታ ትምህርቲ ከም ዝህቦም ተገይሩ ማለት እዩ። ማለት ስፐሲፊክ ትምህርቲ ናይ GIS ከም ዝወሃቦም ተገይሩ። ሕጂ ምስ ኣባላት ሓይሊ ኣየር፣ ማለት ኣባላት ሓይሊ ባሕሪ ወይ ሃብቲ ባሕሪ ኣብ ዝምረቑሉ እዋን ምስኣቶም ምረቑ ኮይኑ ይብል፣ ንመኣስ ከም ዝኸውን፣ እንታይ ከም ዝኸውን ኣይንፈልጥን ኢና። ግን ኣጋጣሚ መመረቕታ ናይ ኣቪዬሽን ኮሌጅ ኤርትራ ስለ ዝመጸ፣ ምስኡ ከም ዝምረቑ ዘይንገብር ንፈልጥ። ድሓር ከኣ ነፋሪት ትሰቅል ጃልባ ትመጸና ትኸውን ወይ መርከብ ትመጸና ትኸውን ማለት እየ። ክቡር ጀነራል፣ ኣብቲ ዝገለጽካዮ ወይ ዘስማዕካዮ መደረ ንብዙሓት ኣካላት ኢኻ ኣመስጊንካ። ዝያዳ ግን ንኣሰልጠንትን መምሃራንን ኢኻ ኣመስጊንካ። ናታቶም ተራ እንታይ ነይሩ? ባዕልኻ ብዘይ ምግናን ለይትን መዓልትን እዮም ዝሰርሑ ነይሮም እንተበልኩ ካብ ሓቂ ዝረሓቕኩ ኣይመስለንን። ናይ ወረቐት ስራሕ ከምዚ ናይ ትርኪ ምርኪ ስራሕ ኢና ንወስዶ። ብናህና ካልቸር ማለት እየ። ዋላ ብናይ ህዝባዊ ግንባር ካልቸር ብሓፈሻ ክትሪኦ ከለኻ። ግን ነዞም ሰባት እዚኣቶም ክሰርሑ ከለዉ ምስ ረኣኻዮም፣ ናይ ወረቐት ስራሕ ክሳብ ክንደይ ኣገዳሲ ምዃኑ፣ ክሳብ ክንደይ ጠቓሚ ምዃኑ ኢኻ ትፈልጥ። መምህር ማለትሲ፣ እቲ ሓንጎሉ ፍልጠቱ ኣሎ፣ መጽሓፍ ኣለዎ፣ ቢሮ ኣለዎ፣ ኩርሽ ኣለዎ፣ ካልእ ንስርሑ ዘሳልጥ መወከስታት ኣለዎ። ነዚ ኩሉ እንዳወሃሃደ ነቲ ሰብ ከም ዝርድኦ ክገብር ዝገብሮ ምድላው ልዕሊ እቲ ዝህቦ ትምህርቲ እዩ። 40 ደቂቕ ክምህር እንድሕር ኮይኑ ወይ 1 ሰዓት ክምህር እንተኾይኑስ ዳርጋ 24 ሰዓት ክዳሎ ኣለዎ። ሕጂ እዚ ኩነታት እዚ እዩ ንዕኦም ብሓያል ጻዕሪ ክሰርሑ ዝደፍኦም። ምኽንያቱ ምምሃር ቀሊል ይመስል። ዘረባ ለፍሊፍካ ምኻድ ኣይኮነን ምምሃር። ምስኡ ዝኸይድ መወዳእታ ዘይብሉ ምድላው ዝሓትት፣ ንባዕልኻ ምዕጣቕ ዝሓትት ኣለዎ። እዞም ሰባት እዚኣቶም ኣብ ከቢድ ስራሕ ኣትዉ ከም ዘለዉ ካብ ፈለማ ስለ ዝፈለጥዎ፣ ድርብ ድርብርብ ሰሪሖም፣ እንተተቓሊሶም ከኣ ክዕወቱ ከም ዝኽእሉ ስለ ዝኣመኑ፣ ኣካየድቲ ወይ ኣወሃሃድቲ ሓይሊ ዕማም ናይቲ ኮሌጅ ይኹን ነፍሲ ወከፍ ንጽል ጓል ይኹን ወዲ መምህር ዝገበርዎ ጻዕሪ ቀሊል ኣይኮነን። ብዘይ እዚኣቶም ኮሌጅ ክምስረትን ክኸይድን ናይ ብሓቂ ትምህርቲ ክኸይድን ክትሓስቦ ኣይትኽእልን ኢኻ ብምንም ተኣምር። በቲ ኮንቨንሽናል ዝኾነ መንገዲ ጥራሕ ከኣ ኣይኮኑን ሰሪሖምሉ። ናታቶም ፍሉይ ተበግሶታት፣ ናታቶም ፍሉይ፣ መብዛሕትኦም እቶም ተማሃሮስ ሰብ ልዑል ነጥቢ እዮም። በቲ ኣብ ወርክሾፕ ብዕቱብነት ዝሰርሕዎ ስራሕ፣ በቲ ኣብ ክላስ ብዕቱብነት ዝሰርሕዎ ስራሕ ርኢኻ ጥራሕ ዘይኮነሲ፣ እቲ ቅድሚኡ ዝገብርዎ ጻዕርን ቃልስን ቀሊል ኣይኮነን። ስለዚ ኣነ ቅድም ቅድም ክምስገን ዝግብኦ ካብ ኩላትና ንላዕሊ እሱ እዩ ዝብል እምነት እዩ ዘለኒ። ክቡር ዋና ኣዛዚ ሓይሊ ኣየር ኤርትራ፣ ኣብቲ ትማል ዝተገብረ ስነ ስርዓት ሓደ ካብቲ ዘሐጎሰና ነጥቢ ኣብቲ ኣቪዬሽን፣ ኣብቲ ኮሌጅ ናይ ኣቪዬሽን እቲ ዳይቨርሲቲ፣ እቲ ብዙሕነት ናይቲ ዓይነት እዩ ነይሩ። ንኹሉ ሰብ እውን ባህ ዝበሎ ማለት እዩ። በረራ ሓይሊ ኣየር ኢልካ ክትሓስብ ከለኻስ ምስ በረራ ጥራሕ እዩ ኩሉ እቲ ቅኒት ዝመጸካ። ግን ናይ በረራ ነይርዎ፣ ምናልባት ትግርኛ ኣሽማቱ ብዙሕ ክስታይ ክንገብሮ ኣይንኽእልን፣ ግን ኤርፕሌን ኤንድ ፓወር ፕላንት ኢንጂነሪንግ፣ ኣቪዮኒክስ ኢንጂነሪንግ፣ ራዳር ኤንድ ኤሌክትሮኒክስ ሜንተናንስ ኢንጂነሪንግ እናተባህለ ዝጥቀስ ነበረ ዓውድታት እዩ። ምስታ ቀዳመይቲ ዝሓተትኩኻ ዓንተወይ ሕቶ ብምዝማድ፣ እቲ ክቡር እዩ እዚ ናይ ኣቪየሽን ትምህርቲ ዝበልናዮ፣ እዚ ዓውድታት እዚ እኹል ድዩ ሕጂ? ስለምንታይ ከ ተመሪጹ እዚ? ምስኡ ዝኸይድ ምናልባት ካልእ ሕቶ እንታይ እዩ? እዚ ሕጂ ዝምረቕ ዘሎ ተምሃራይ ብኮሌጅ ደረጃ፣ ብዲፕሎማ ደረጃ ተመሪቑ ክንብሎ ከለና ብቕዓቱ ኣበይ ኢና በጺሑ ዘሎ? እንታይ እዩ ክገብር ዝኽእል ኢልና እውን ንሓተና ኢና። ምናልባት እዛ ሕቶ እዚኣ እውን ንዓኻ ዝያዳ ክትምልሳ ናባኻ ከቕርባ፣ ምስቲ ዓይነታት ኣዛሚድካ፣ ምስቲ ክብሪ ናይዚ ቤት ትምህርቲ እዚ ንምግላጽ ኣብኡ ከጠቓልል ይኽእል እዩ እሞ መግለጺ ክደልየለ። መቸም ከም ዝበልካዮ ናይ ብዙሕነት ተሳታፍነት እንድዩ። ንስኻ ደሊኻዮ፣ ንስኻ መሪጽካዮ ዝመጽእ ነገር ኣይኮነን። እቲ እኩብ ሰብ እንተልዩ ግን፣ ሓጺር ድዩ ነዊሕ፣ ቀይሕ ድዩ ጸሊም፣ ጓል ድያ ወዲ፣ ኩናማ ድዩ ትግረ፣ ትግረ ድዩ ብሌን፣ ብሌን ድዩ ትግርኛ፣ ብዘየገድስ፣ እቲ እኩብ ሰብ እንተልዩ፣ ኒሕ እንተልይዎ፣ ኣብቲ ዘለዎ ትካል፣ በቲ ኣብኡ ዘሎ ሞያታት ክሰርሕ ዝህንጠ ወይ ምሉእ ድልየት ዘለዎ እንድሕር ኮይኑ፣ ንኸተለልዮ ከቢድ ኣይኮነን። ስለዚ መጀመርያ ንስኻ ዘይኮንካ ንሱ እዩ ከም ትመርጾ ዝገብረካ ማለት እዩ። ብዙሕ ግዜ ይትረፍ ደቂ ኣንስትዮስ ተባዕትዮ ኣብ ዘለናዮ ግዜ ኣብ ከምዚ ዝኣመሰለ ስራሕ ብድልየት ክኣቱ፣ ኣብ ወተሃደራዊ ስራሕ ብድልየት ክኣቱ ዝደሊ ኣይኮነን። እቲ ናይ ብሓቂ ሰብ ውልቃዊ ረብሕኡ ብዘየገድስ፣ እቲ ዝንባሊኡ ዝእዝዞ ክገብር፣ እሞ ኸኣ እቲ ዝንባሊኡ ምእንቲ ረብሓ ሃገር ዘገልግል ምዃኑ ፈሊጡ ዝብገስ እንድሕር ኮይኑ፣ ልዕሊ እዚ ካልእ ሰብ ኣየድልየካን እዩ። ብቐሊሉ ክትፈልጦ ከኣ ኣይጽግመካን እዩ። ስለዚ እዞም ሰባት እዚኣቶም ጓል ክትህሉ፣ ወዲ ክህሉ፣ ካብ ዝተፈላለየ ካልእ ብሄራት ሰባት ክህሉ ዝገበሩስ ባዕሎም ነብሶም እዮም። ሕጂ ከምዚ ዓይነት ባህሊ፣ ከምዚ ዓይነት ዝንባለ እንዳዓበየ እንዳበዝሐ ክኸይድ ከሎ፣ እቲ ነዛ ሃገር እዚኣ ዝከላኸለላ፣ እቲ ነዛ ሃገር እዚኣ ክሳብ መወዳእታ ህይወቱ ዝበላ ሰብ ብውሳኔ ናቱ ክሳብ ዝመጸ ክትክልክሎ ኣይትኽእልን ኢኻ። መለክዒታት ኣሎ። ሓጺር ዶ፣ ነዊሕ ዶ፣ ጓል እንተኾይና ዶ፣ ወዲ እንተኾይኑ ዶ፣ ካልእ ከምኡታት ዝብል ማለት እዩ። ሕራይ፣ እቲ ቀንዲ ቀንዲ ክትጥቀመሉ ግቡእ እዩ፣ ግን ብዙሕ ነገር ከኣ ኣሎ። ብተመክሮን ባህሊ ህዝባዊ ግንባር ብዝኾስኮሶ ዝዓበየ ካልእ ክብርታት ኣሎ። ንኹሉ እዚ ተረዲእኻ፣ እንተ ደኣ እቲ ናይ ብሓቂ ነታ ሃገር ክሰርሓላ ዝኽእል ሰብ መጺኡካ፣ እዋ፣ ንስኻ ኸኣ ድርብ ትምልሸሉ፣ ዝተዓጻጸፈ ሓገዝ ትህቦ። ከምቲ ድሌቱ ክኸውን ማለት እዩ። ስለዚ ኣነ እንታይ እየ ዝብል፣ እቲ ናይ ብዙሕነት ነገር ሰብ ፈትዩ ጸሊኡ ደምጾ ኣይኮነን። እቲ መሪሕነት ከኣ ናይ ኣልያ ተርኡ ክጻወተሉ እንተኽኢሉሲ፣ ሕብረተሰብና ምሉእ ታሪኹ ዝሰርሓሉ ነገር እዩ። ምሉእ ታሪኹ ካብ ቀደም ገዛእቲ ሓይልታት ከሳቕይዎ ከለዉ ሓድነቱ ከይተተንከፈ እዩ ሰሪሑ። ብሓባር እዩ ሰሪሑ። ከምኡ ስለ ዝኾነ ከኣ እዚ ሕጂ ዝዓቢ ዘሎ መንእሰይ ብኸምኡ እናተኾስኮሰ ክዓቢ ዘኽእለና ኩነታት ንርኢ ኣለና። ከምዚ ስለ ዝኾነ ከኣ ኩላህና ንሕጎሰሉ ማለት እዩ። ዝኸበርኩም ሰማዕትና፣ ምስ ዋና ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብስላሴ ዝተገብረ ቃለ መሕተት በዚ ኣየብቅዐን። ካልኣይ ክፋሉ ኣብ ቀጻሊ ሒዘ ክቐርብ እየ። ሰላም።